መራሒ ላቲናዊት ሃገር ኣሜሪካ ዝነበረ ፕሬዝዳንት ሓደ ግሮኣብቱ ዝጸልኦ ግና ዝበዝሕ ህዝቡ ዝፈትሉ ባህርያት ነይሩዎም ዝምርሓሉ መንገዲ ንቦሊቪያ ኣብ ግምት ዝኣቱ ሶሻሊዝም ክብል ከሎም በዓል ኣሜሪካ ቀሒሮም እዮም ህዝቢ እቲ ሃገር ግና ቁጠባ ሃገሮም ብሰለስተ እስፊ ዝዕበሉ ኣመራርሓ ፈቲሙልዮም ኣደንዛዝ ነገር ንምቁፃር ኣይተሓበረናን ኢሎም በዓል ኣሜሪካ ክወቅሶ ከሎም ንሱ ግና ናይ ኮካ ቆፅና ኮኬን ጌርኩም ኣደንዛዝ ነገር ዝገበርኩሞ ንስኻትኩም ኢኹም ንሕና ንባህላዊ መድሓኒት ንቐረብ ውሽጢ ሃገር ንጥቀመሉ ስለዝኾና ምፍራይ ኣይነቋሪፅና ምስ በለ ኩሉ ህዝቢ ኣሰይ ፅቡቅ ገበርካ ኢሎም እዮም ኣሜሪካን ደገፍታን ግና ብጣዕሚ ተበሳጭን ዓይንኻ ካርአ ምባል ክሳብ ናይ ንግዲ ርክብ መቆራፅ በፂሕን ህዝቦም ስለዝፈቶም ግና ሰለስተ ግዜ ኣከታቲሉ ተመሪፅ እዩ ኣመራርፅኡ ስቂልካ ጋሕማቅ ዘይኮነ ፀላኣቱ ኣሜሪካ ከማን ክግእርቡ ኢሎም ሓዲሮም ሓደ ፀገም ዘይረከብሉ ናይ ምድንጋር ከሲ ዘይቀረበሉ ምርጫ እዩ ክንዲ ዝኾነ ይኩን ብዘይገድስ ከይተዓፈነ ብዘይተፅዕኖ ህዝቢ እቲ ሃገር ዝደልዮ እንተመሪፁ ካልእ እንታይ ይምልከቶም ፕሬዝዳንት ኦቮ ሞራሌስን ዝበሎ ንሱ እዩ ንዘክበረን ህዝቢ ቦሊቪያ ዘይክብር መንግስቲ ኣየክብርኒ ንቦሊቪያ ከም ነፃ ሃገር ርኡ ዘይቀረበ መንግስቲ ዕቤቱ ብዘይገድስ ኣብ ጉድጓድ ይእተው ዝበለ ላቲን ኣሜሪካዊት ቦሊቪያ ኣብ መንጎ ቺሊን ኣርጀንቲና ትርከብ ሃገር እያ ልዕሊ 10 ሚልዮን ህዝቢ ከነብረላ ከሎ ካብዚኦም ልዕሊ 60 ካብ ሚእቲ ናይ ደቀባት ተወላድቲ እቲ ሃገር እዮም እዞም ሰባት ቀያሕቲ ህንዳውያን ዝበሃሉ እዮም ስፔን ንቦሊቪያ ምስ ገዝአታ ደቀባት ሃገር 10 ሚእታዊት ዝኾኑ ምስቶም ጻዕዱ ስፔናውያን ተላቂሎም እዮም 20 ሚእታዊት ዝኾኑ ግን ሕጂውን ጻዕዱ እዮም ቦሊቪያ ካብ መግዛእት ስፔን ነፃ ምስ ወፀት ናይ መራሕነት ስልጣን ዝሓዙ ጻዕዱ እዮም ኦቮ ሞራሌስ ካብ ደቀባት ተወለድቲ ዝተረኸበ ናይ መጀመርታ ፕሬዝዳንት እቲ ሃገር ድማ እዩ ባራክ ኦባማ ንጸለምቲ ክሕሰብ ዘይከኣል ናይ ኣሜሪካ በትረ ስልጣን ፕሬዝዳንት ከም ዝረኸበ ኩሉ ሞራሌስን ኣብ ቦሊቪያ ንደቀባት ህንዳውያን ይሕሰብ ዘይነበረ ፕሬዝዳንትነት ንበርካ በቃዩ ነዛ ኣጋጣሚ ጠቒሱ ምስ ኦባማ ለውጢ ምስራሕ ንኽእል ኢና ኢሉ ነይሩ ግና ከም ዝሓሰበ ምስ ኣሜሪካ ዘለዎ ርክብ ናብ ፅቡቅ ኣይተሰጋገረን ኦቮ ሞራሌስ ሶሻሊስት እየ ዝብል ናይ ሶሻሊስት ኣተሓሳስባ ናይ ህዝቢ ቦሊቪያ ባህሊ ልምድን ኣብ ግምት ዘእቶ ምዃኑ ይኣምን እዩ ናትካ ሶሻሊዝም ከም ናይ ኩባ ድዋላስ ናይ ቬኔዙዌላ ክትብል ናይ ኣልጀዚራ ጋዜጠኛ ሓታቱ ነይራ ናይ ኩሉ ዘይኮነ ናይ ቦሊቪያ ሶሻሊዝም ናይ ኩባ ስርዓት ኣብ ልዕሊ ቦሊቪያ ንምስራፅ መፈታን ፅላለ ክብል ዝመለሰ ፕሬዝዳንት ሞራሌስ ካብ ካልኦት ተከተልቲ ሶሻሊዝም ካብ ዝብሉ መራሕቲ ሃገራት ዝፈልዩ ናይ ቀደም ታሪክ ንምሕባእ ዘይምድላዩ ዝበዝሑ ህዝቦም ጫፍጭፎም ቀቲሎም ዝሓለፉ መራሕቲ ንሶሻሊዝም ስርዓት ክፈቱ ከሎ ከም ነብሶም እዮም ድሌት ናይቲ ጭኩን ህዝቢ መበገሲ ገይሮም ነቲ ጭኩን ህዝቢ ኣብ ግምት ይእትዩ ንጥቅሞም ከም ዝሰርሕን ካብ ድኻ ስድራ ከም ዝተወለደ እንዳጠቃሰ ነቲ ህዝቢ የላዕልዎሙ በትረ ስልጣን ጨቢጦም መራሕቲ ምስኮኑ ግና ድኽነቶም ንከይዝረብ ነቲ ኣየር ምድሪ ይሕልዎም ካብታ ስልጣን ዝሓዙላ ሰዓት ጀሚሮም ካብ ህዝብን ካልእን ዝለዓሉ ኮይኑ ስለዝስምዖም ዘሕልፎ ህይወት ብጣዕሚ እዮም ዝሓፍሩሉ ኣኮንዶ ታሪኮም ፎቶ ክትሰኣሉ ከሉ ዘይመልክዖም ብጥንቃቐ ፀቢቖም ንክወፁ በቶም ኣገልገልቶም ኣቢሎም የተግብሮም ከንፈር ኣንእስ ኣበልዋ ኣፍንጫ ኣፀባበቕ ኣበልዋ ገርማ መጎስ ሃቦ እንዳተባህሉ ሰዓልቲም ኣተ ትእዛዝ ዝወሃቦም ሞራሌስ ግና ከምዚኦም ዓይነት ሰባት ኣይኮነን ብርግፅ ናብ ስልጣን ዝመፃሉ መንገዲ ብዘይ ምድንጋር ብዘይ ሓይሊ ምስግዳስ ስለዝኾነ ካብቶም ቀታቲሎም ስልጣን ዝሓዙ ፍልይ ዘብሉ ንሱ ኣብ ማእኸላይ ኣሜሪካ ቦሊቪያ ድኻ ኮይኑ ኣብ መንጎ ድኻ ስድራ ምውላዱ ምስ ዝራባ ይሕፍሮን እዩ 5-6 ዓመት ኮይነ መዓልታዊ ናብ ቤት ትምህርቲ ንምኻድ 5 ኪሎ ሜትር ክጓዓዝ ነይሩኒ 8-9 ዓመት ምስ ኮንኩ ድማ ቁርሰይ ምስ ሃይድራሬ በዓለ ከዳሉ ነይሩኒ ኤሌክትሪክ የለ ብጣዕሚ ድኻ ነርና ንሰትዩ ማይ ከማን ይሽግረና እዩ ንሰትዩ ናይ ኣቋር ማይ ኮን ከሎ ሓሳኹ ዘለዎን ከብቲ ስለዝሰታሉ
ክረግጾ ከለውም ይዝረግ እዩ ስለዚ ማእንታን ክጸረልና ኣብቲ መስተ ጨርቂ ጌርና ኢና ንሰት ነርና ቆልዓ ኮይነ ላማን እንሳ ማለት ቆርበት በጊ እንዳሸጥኩ ዓቢ 15-16 ዓመት ክኾን ከለኹ ንመጀመርታ ግዜ ኣብ መሕፀይ ቦታ ነብስ ዝተሓፀብኩ ናይ መጀመርታ ናይ ውሽጢ ስረ ዝተኸደንኩ 13 ዓመት ክኾን ከለኹ ቆልዓ ኮይነ ዝኽደኖ ካብ በጊን ካብ ላማ ትበሃል እንስሳ ቆርበት ዝስራሕ እዩ ናይ መጀመርታ ተራክዳን ዝተኸደንኩ ናይ መጀመርታ መዓልትና ጽነት ኣብ ዘክበርኩሉ መዓልቲ እዩ ኣብቲ ግዜ ዝተሰማዓና ሓጎስ ክሳብ ሎም መዓንቲ ኣይርስኦኒ ክሳብ ሕጂ ኣቦይ ኣራንሺ ዘጣዕመኒ መዓልቲ ይዝክሮ እየ 19 ዓመተይ ክሳብ ዝኾን ኣራንሺ ኣይፈልጥን ነይረ ነታ ሓንቲ ኣራንሺ ምስ ሓፍቴን ሓወይን ተማቒለያ ዝተፈለየ ጣዕሚ ዘለዎ ኮይኑ ተሰማዓኒ ኣደይ ከልኪላትን እምበር ምስ ቀራፋ ምስ በልዓኳ ነይረ ዝኸልከለትኒ ድማ ንሻሂ ክነንቅጾ ኢና ኢለያ ካብ ከምዚ ዝኾነ ስድራ የመጽ ሸውዓተ ተወሊድና 3 ጥራሕና ኣብና ሕጂ እቲ ኣብ ህልመይ ሓደ ቆልዓ ኣነ ከም ዝሕለፍኮ ህይወት ካየጋጥሙዩ ዘረባ ሞራልስ ይሩ እዚ ብጥንትን ካለ እንዳተገረፈ ዝዓበየ ፕሬዝዳንት ቦሊቪያ ሞራልስ ከምቲ ዝሓዘቦ ፕሬዝዳንት ምስኮነ ናይ ሃገሩ ናብራ ድኻታት ንምሕያት ጽቡቕ ነጥቢ ብምዝጋቡ ሕጉስ እዩ የገዳስ ናይ ቀደም ድኽነቱ እንዳዘከሩ ዘነኣስ ወይ ተስኣኑ ሓደ ግዜ ኣብ ጉዕዞ እግሪ ከሎ ናይ ጫምኡ መእሰር ስለ ዝተፈትሐ ጋርዶ ክኣስረሉ ከሎ ዘርኢ ብሞባይል ዝተቀድሐ ስእሊ ኣብ ፈቐዱ ተበተነ እዚ ነተቋምቱ ሓደ ጋዜጠኛታት ኣዛረበ ጉዳይ ኮይኑሎም ቀነየ ናይ ፖለቲካ ማዕርነት ምፍጣር ዝብል ሞራልስ ነቲ ሓላዊ ኣዋሪዱ ከም ነገስታት ጫምኡ ይእስሮ ንግድኻታት ደው ዝብሉ ሓሶት ምኾኑ ተረጋጊጹሎ ሕጅሞ ጸጊቡ እንታይ ክገብር ድኻኒቑ እንዳበሉ ዘንጠልዎ በትኩን በቲ ናቱ ደግፍቲ ግና ነቲ ዝተዋሓበ ርእይቶ ናይ ጸልዓት ወረቕ እንዳበሉ እዝኒ ክወሃቦም ጎስጊሶም እዮም ፕሬዝዳንት ሞራልስ ወጋሓታ ሰዓት 4 እንተ ደንጌ ድማ ሰዓት 5 ናይ መዓልታዊ ስራሕ ይጅምር ሞ ክሳብ ምሸት ሰዓት 11 ወይ ድማ ፈርቂ ለይቲ ጸኒሑ ይድቀስ ሙሉ መዓልቲ ቢዚ እዩ ንዝተሓዘለ ፕሮግራም ሓደ እኳ ካየጉደል ይሰርሕ ኩሉ ነገር ጉያ ዝበዝሖ እዩ ክኸይድ ከሎ ጉያ ክበልዕ ከሎ ከምኡ ክገብሮ ዝሓሰበ ካብ ምግባር ዋላ ሓደ ሰብ ከኣግቶ አይደለን እዩ ኣውቲስታ ድሕሪ ምፍናዩ ዝኸደ ቦታ ምናልባት ምዘጋጥሞ መኪኑ ዓልኢሉ ናብኡ ይኸይድ ከይተሓሰበ ከሎ ኣብ ዕከበ ሰብ ሕጉስ ይብል ካብኡ እንዳጎይ ዘይፍልይ ኣብ ቶዮታ ላንድ ክሩዘር ዝከታተሉ ዓጀብቲ ኣለዎም ሓለውቲ ኩሉ ግዜ ብኡ ከም ዝሓረቑ እዮም ናብ ሕዝቢ ዝቐርብ መራሒ ነቶም ሓለውቶም ኣሸገርቲ ዝኾኑ ፕሬዝዳንት ሞራልስ ብዝሓለፈሉ ቦታ መንገዲ ተዓጾ ወይ መኪና ደው ይበል ኣይበሓልን መስ ሕዝቡ እንዳተደፋፍዐ ይሓልፍ ብርግጽ ናይ ፕሮቶኮል ጉዳይ ዘድሊ ኣቀባላ ክሕሉ ከሎ ብሞቶ ተኣጅቡ ይኸይድ ንመዓልቲ ካብ 18 ክሳብ 20 ሰዓታት ይሰርሕ ዝበሃል ናይ ፕሬዝዳንት ውዕሎ ንምርግጋጽ ናይ ሩስያ ቲቪ ጋዜጠኛታት ናይ ካሜራ ክኢላ ንሓደ መዓልቲ ሙሉእ ክከታተሉ ዋዕሉ እቶም ጋዜጠኛታት ንሱ ካብ ሓደ ኣኼባ ናብ ካልእ ኣኼባ ኣብ ዝኸደሉ ሰዓት ብጉያ ፈቲኖም ክሳብ ምድካም በፂሖም እዮም ኣብቲ መዓልቲ 7 ኣኼባታት ምስታፍን ናይ ቤት ጽሕፈት ጉዳይ ከም ዝኣመመ እታ ጋዜጠኛ ሪኣያ ኣብ ትውልዱ ቦታ ኣከባቢ ሓደ በዓል ስለ ዝነበረ ብነፋሪት ካብኡ ብሄሊኮፕተር ተሰቒሉ ኸይደ ሪኣያ ድሕሪቲ በዓል ሟላ ተኸዲኑ ክእሱ እግሪ ክፃወት ይወድቕ ይትስእ ነይሩ ወዲካ እንተ ተሰበርካ ክትብል ጋዜጠኛ ጸኒሓ ኣብ ነፋሪት ምስ ረኸበት ሓተተት እንታይ ሞንት ወደቅኩ ካልእስ ይወድቕ ዶ ኣይኮነን ኢሉ ነቲ ሕቶ ብሕቶ ኣጾም ሞራልስ ክእሱ እግሪ ብጣዕሚ ይስፈቱ ሰዓሲቱን ይፈቲ ይብል እዩ ኣብቲ መዓልቲ ንበዓል ምስተኣከቡ ህዝቢ ምስ ሕበልኡ ናብ ገዝኡ ናብ ከተማ ተመልሰ ንምሸቱ ድማ ምስ ኣፈርቲ ቆፀራ ስለ ዝነበሮ ክዳኑ ቀይሩ ኣብኡ ተረኽበ ሽዑ ግና ክብሪ ፕሬዝዳንት ብግቡእ ዝሕሎም ፕሬዝዳንት ሞራልስ ምስ ተኻድሃ ምስ ሓፍታ ምስ ተሸከማይ ኮይኑ ምንባር ዝኽእል መርሒ ነይሩ ካብቲ ናይ ድራር እንግዶት ንድሓር ናብ ቤት ጽሕፈቱ ተመሊሱ ሽዑ እቶም ጋዜጠኛታት ስለ ዝደኸሙ ዝተፈልይዎም 20 ሰዓታት ብዙሕ ክትብል ጋዜጠኛ ውድኣቱ ዝመስከረት ደቀባት ተወላዲ ብምዃኑ ኣብ ኣከዳድኑ ጀሚሩ ባህሊ ርስዕን እዩ ኣሜሪካ ምስ ፕሬዝዳንት ቦሊቪያ ሞራልስ ዝተኻሬት በቲ ኣተሓሰቡ እንተኾነ እኳ ኣሜሪካ ነዚ ኣይተልዕሉን እያ ምስቲ ፕሬዝዳንት ቀንዲ መባእሲ
ናይ ኣደንዛዝ ነገር ምትሕላፍ ንምቆጻር ዝገብሮ ጻዕሪ ኣይተሓበርን ስለዝበለኛ ትብል ነዚ ምክንያት ጌራ ካብ ጊዜ ስልጣን ቡሽ ጀሚሩ ናይ ንግዲ ርክብ ከም ዝተቋረጸ እዩ ሞራለስ ናይ ኣሜሪካ ኣምባሳደር ዕልዋ መንግስቲ ከካይድ ፈቲኑ እምበር ኣብ ውሽጢ 24 ሰዓት ሰጊጉ ኢምባሲ ኣጽዩ ነቲ ወተሓደራዊ ማዓስከር ኣሜሪካ ኣጸዎም ፕሬዝዳንት ሞራለስ ዝብሎ ዝነበረ ምስ ኣሜሪካ ንምዝራብ መጀመርታ ከም ነጻ ሃገር ክንከባበር ኣለና ኣሜሪካ ኣዛዚትና ክትከውን ኣይትኽእልና ኣብ መኣድና እንዳኣቶት ክፍትፍት ምባል ጣጣው እንተ ዚኣቢላ ከንሰማማ ዓይንከና ኢሉ ቆሪጽ እዩ መኣሲ ምስ ኣሜሪካ ናይ ዲፕሎማቲክ ርክብ ትቕጽሉ ተባሂሉ ምስ ተሓተተ ነቲ ሓደ ብመዓረ ከኽብር ከሎ ጥራሕ ክብል ሓፂር መልሲ ዝሓበ ኣሜሪካ መስርሕ ኮካይን ዝኾነ ናይ ኮካ ተኽሊ ኣጥፍዮ ምስ ትብላ ሞራለስ ናይ ሕዝቢ ተኽሊ ንባህለ ናይ ውሽጢ ሃገር መድሓኒት ደቂ ሃገር ይጥቀምሉ ምንባሩ ካብ ምዃኑ መጠን ተኽሊ ኮካ ኣጽነቶ ምባል ዘይኮን ኢሉ መርገፂ ሒዙ ነይሩ ሓደ ጊዜ ኣብ ዝተገበረ ናይ ምርጫ ውድድር ኣብ ቅድሚት ሕዝቢ ቆጽሊ ኮካ እንዳሓኘኸ እንታይ ሞ እንዳበለ ንኣሜሪካ ሓጭጩላ እዩ ቆጽሊ ኮካ እንዳፍሬዝ ኣይ ሞራለስ ንቆጽሊ ኮካ ናብ ኮካይን ዝቐየሩ በዓሎም ስለ ዝኾኑ እቲ ጸገሙን ናቶም ዝብል መልእኽቲ ከመሓላልፍ ብተደጋጋሚ ተሰሚዑ ግና ናይ ኣደንዛዝ ተኽሊ ምዝዋር ንምጉዳል ኣብ ሃገሩ ምሕርቲ ኮካ ቆጽሊ ንኽወድል ሰርሒሉ እዩ ኣሜሪካ ግና ካብ ናይ ፓናማ መራሒ ኦርቴጋ ብምዝዋር ሓሽከሲሳ በሃገራ ጠቕሚ ኣመሳሚሳ ካይትወሮ መርትዖ ኣይረኸበትሉን ካይትገድፎ ድማ ድሌታ ካይትገብር ዝቋም መንግስቲ ዕድልና ስለዚ ንኣሜሪካ ጉዳይ ቦሊቪያ ኣብ ግሮሮ ዝተሰቐ ኣጽሚ ኮይኑዋ ተሸኪራ ነይራ ፕሬዝዳንት ሞራለስ ስልጣን ምስ ሓዘ ኣቤት ሓብቲ ናይቲ ሃገር ብሰለስተ እጥፊ ምዕባዩ ዝበዝሐ ህዝቡ ኣብ ጎኑ ክስለፍ ኣኽኢሉ እዩ ንሓሙሽተ ዓመት ንክመርሕ ንሳልሳይ ጊዜ ዝመረፀ ህዝቢ ብዙሕ ኢሉ ምርኣዩ ውፅኢት ናይዚ ተባሂሉ ነዚ ንምዕራብ ወይ ንምልዋጥ ኣሜሪካ መእተዊ ነኳል ኣይረኸበትን ፕሬዝዳንት ሞራለስ በጸላኣቱ ዘነቅሕ ነገር እቲ ቁፅሪ ሓደ ናይ ህፃናት ስራሕ ህጋዊ ንክኸውን ገይሩ ተባሂሉ ኣብ ቦሊቪያ ቆልዑት ኣብ ስራሕ ንክሳተፍ ሕጊ ወፂኡ ካብ ኩኡታ መዓድን ክሳብ ኣብ መንገዲ ኣቕሓ ምሻጥ ቆልዑት ልዑል ተሳታፍነት ነይሮም ብሕጊ ክፍቀዶም ብሰላማዊ ሰልፊ ዝሓተቱ እቶም ቆልዑት ዝነበሩ ፕሬዝዳንት ዝተሓተቱ ሓራይሉ ተቐበሎም ተቃዋምቲ ድማ ግር መዛረቢ ነጥቢ ረኺቦም ነይሮም ሞራለስ ግና ኣይሰምዖምን ናይ ህፃናት ሓይሊ ብዚ ኣገባብ ምጥቃም ይቃወም ግና እቶም ቆልዑት ንናይ መጻኢ ህይወቶም ሓላፍነት ንክስምዖም ብንእሽቶም ዓቕሞም ዘፍቀረ ስራሕ እንተሰርሑ ይጠቕሞም እምበር ጉድኣቱ ኣብ ምንታይ ክብል ሞራለስ ሓተተም ናይ ቤተሰብ ስራሕ ዘሎ እቲ ቆልዓ ምስ ቤተሰቡ እንተሰርሐ ስራሕ ይለምድ እምበር ጉድኣት ኣይኮነን በለ መብዛሕትኡ ድኻ ኣብ ዝርከበላ ዝነበረላ ሃገር ነዚ ምስምዑ ድማ ብጣዕሚ ሕጉስ ኮኑ ምስ ኣሜሪካ ሓውን ሓሰርን ዝኾነ ፕሬዝዳንት ሞራለስ ብዝወፃሉ ዝኣተውሉ ጊዜ ምክታል ናይ ሲአይኤ ከም ዘፍልዮ ኣጸቢቑ ይፈልጥ ነይሩ የግዳስ ኣየር መዕለቢ ክሳብ ዝሰነሉ ምክታል ክግበር ኢሉ ዝሓስብ ኣይመስልን ሞራለስ ኣብ ሞስኮ ናይ ስራሕ ምብፃሕ ገይሩ ክምለስ ከሎ ነዳኒ ንምምላእ ሓንቲ ካብ ኤሮጳ ሃገራት ክትኣልፍ ግድን ነበራ ስፔን ፖርቱጋል ፈረንሳይ ኢታሊ ኩለን ኣድማ ገይረን ኣይንዕልን በልኦ ብሓባር ፓይለት ጉዳይ ናይ ነዳዲ ኣይፈለጥኩን ይውድኣንሎ መስለኒ እንዳበለ ደጋጊሙ እንተተዛረበ እኳ እተን ሃገራት ሰምዒን ከም ዘይሰማዕኩና ምክንያት ኣይኮኑን መበልኦም ናይ ሲአይኤ ናይ ኮንትራት ሰራሕተኛ ዝነበረ ናይ ሃገራዊ ፀጥታ ኤጀንሲ ሱቱር ሚስጥር መንጢሉ ኣብ ኣደባባይ ኣቃልዒ ኢላ ኣሜሪካ ተሓድኖ ኤርባሲዱ ካብ ሞስኮ ኣውፂኦም ምስኦም ኣሎ ብዝብል ጥርጣረ እዩ ወረ ምንጪ ካብ ሲአይኤ ኢሎም ቦሊቪያን ይኣምኑ ፕሬዝዳንት ሞራለስ ኣቀድም ኣቢሉ ሰነድ ኣብ ቦሊቪያ ክነብር እንተደልዩ ብተሓጓስ ከም ዝቕበሎ ተዛሪቡ ነይሩ ስለዚ ካብ ምብፃሕ ሞስኮ ክምለስ ከሎ ዓለም ለኻይ ዝኾነ ናይ ዘይምድፋር መሰሉ ተጠቂሙ ናብ ቦሊቪያ ሂዞ ይኸይድ ኣሎ ዝብል
እምነት ሓደሮም ድሕሪ ክንደገል ተኣጣ መንግስቲ ኣውስትራልያ ፈቂዱ ኣብ ቬና ኣለቡ ከምኡ ኮይኑን ካብ መንገዱ 10 ሰዓት ዶንጌ እዚ ክብሪ ፕሬዝዳንት ምድፋር እዩ بودو حبرات حجرات استرجاجز نكبر مثلا متحست بحيلو بفولفين لاتي أمريكا حجرات قطع على العالم فتوت أمريكا برازيل تشيلي سنكوف متكل انترعقا بالأرجنتينا فنزويلا كيوبا نيكاراغا كارلوت نأنز مثل حجرات ناتفت سامن بالأول تقامو أو جزء أمريكا جنا بزعوا أتسخون نجر أنا زفت أيملين إلى مأزوات فرنسا بريزيدنت زنبرو ايروبلان مكونم اسفل الى محالة صحافي حبرات حاجرات بانكيمون كمزي انت نجر نقص علي كدغاي طرح الو افو حاتمم እዚ ኩሉ ግና ንሞራለስ ሞራል ያውደቆንም ጨወይቲ ኢምፐሪያሊስት እንዳበሉን ተላገጸሎም بريزيدنت موراليس ناي سلطان غيزيو مسابقه انت كسرح كم زلو حاسيول نيرو بيت مغبي كافيتو ويتر نمخوان مالتيوم كساحجي تدغاغامي كم سترعيم لايكواندو نسلسته غزي استمرت حنس اكونن يسرح الزمن استمرت انا يدك حجر مرحي كابتن سراريو امناي وصا حجرات ابيتي كتمات غزا غزي مچ نابرا نمبر نيليتي حلمو نايم الت دمات ميتوميوم موراليسنا بيت مغبي كافيته سبك ازازي زبل زنبره نوسرح اب حجريوم ገንዘብ ክርከብ ዘለዎ ከም ናይ ሓገር ህዝቢ ጽኢሩ ፈሓቲሩ እምበር ካብ ህዝቢ ብዝተሰርዐ ኣይኮነን ናይ ህዝቢ ገንዘብ ሰሪቆ ኣብ ወጻእ ሓገር ምንባር ደቁ ኣብ ወጻእ ሓገር ንምምሃር ብፍጹም ኣይሓስቡን ህዝብን ተቃውምቱን ከይተረፈ በዚስ ኣይጠርጥሩን ስለምንታይ ቤት መግቢ መሪጽካ ክትብል ጋዜጠኛ አልጀዚራ ሃታቱ ነይራ ገንዘብ ንምርካብ ኣብ ዓድና ቤት መግቢ ጽቡቕ ኢሉ ምክንያቱ ክነግራ ጀመረ ኣብ ገዛይ መግቢ ዘዳሉ በዓለይ ኳ እንተ ኮንኩ ጽቡቕ መግቢ ንምድላው በዓል ሙያ ኮንኩ ግና ወይተር እንተ ኮይነ ብዙሕ ሰብ ክመጻለይ ነቲ ዋጋ ድማ ተሕት ከብለ ስለዚ ከም ናይ ቀደም ፕሬዝዳንት ስእሊ እንዳተሰኣልካ በትሕት ገንዘብ ንምምጋብ ብዙሕ ሰብ ክመጽ ኢለ ግምት ኣለኒ ግዜ ፕሬዝዳንትነት ምስ ወዳእኩ ሕርሻይ ናብ ዘለዎ ብምኻድ ምሕርቲ እቤ ናይ ቀደም ሚኒስትራት የአሮብታይ مجوازي دلي كبليو من لا يسحب بريزيدنت موراليس ايتم اونغنام راب استفاله زولدو كلتا دقلو دحري بريزيدنت مخانو نغزو تقاصرلو هابتيا